أرست زينام قدماء منستر أبي حمد قلنا قلني قبائل G20 مس بريزيدنت دوب أفريقيا سيريل رامافوسا تزات يوم حتى زي ولا رزقنا قداي أفدق بحري ملسك ركب كلهم إثيوبياوان دقاف نقبرو دياسبورا إثيوبياوان تساوي تقريبا كاب زينوتاي يوكرين نتي بأمريكا زقرب إمام سلام كتقبل روسيا تساوي تقريبا سلام طعنا بلا زغوركم تملكتي كما يتعلو لك ساعات شعات تخوين لو كم تلمودنا ساعات زحزنا يوم زيناتات حيزة متيلقو زيناتات ندمرحكم ساخم تصنح دما نبرهم في السام فلما بحصر زيناتاتنا كنجمر قدماء منستر أبي حمد مس بريزيدنت دوب أفريقيا سيريل رامافوسا تزات يوم توم قدماء منستر أب محورا متسارقص ومبزم حلالف وملغتيم أب درو قبائي مراحتي هاقرات أبال جوجل عسرا مس بريزيدنت تا متانا قريت حجر زخانو سيريل رامافوسا تراخيبنا إلهم اللهم تاريخاوي قبائي G20 أب مدر أفريقيا بمدلاو أب استفرالي قديات كمون أبتو قبائي حبراو الدمسن دليتن أفريقيا بزقرب اللقونتات ذاتنا كبلوون حابيروم فيروس ماربرغ نمكل خالن نمقوصصارن زسالطو زلو سرحتي تطناخيلوم كم زقصلو منستر طعنا دكتور مقدس دابا غليصنلوم أب حفشا هوسبيتال جينكا تي فيروس أب استرخبلهم وجنات استفرالي مأكلات تعذيبا أبز حزوان بفيروس ماربرغ استتحازو سلسة سبات راح كم زخونون حكمنا أن تجبر لهم كم زركبن وين تزاريبنا لهم أتي فيروس نكيس فعفا تي حبرات السب من قدتات مكلاخلي تجبروا نجبرون أتحساسيبا رئيس محدار كل الدبوب إثيوبيا أيت تلاخون كبدة بقدوم فيروس ماربرغ زغف سباو قلولاو كيصعب كلهم تكالات زسات فربرب ناتجبر يلهم منستر طعناتي فيروس نمكلغال زحجزو لعلى 18 مليون بر قمتاوي واقع زلو بناو تطعنا نت هوسبيتال دقف كم استقبرم تملاغيتهم Institute Artificial Intelligence إثيوبيا أب عودي تكنولوجي زي سالتهم 56 فتحتي تصقم وصيتات مرمر أب عالم لقى جورنال كم زحتمه وانا دايركتورتي انستيتيوت انجينير ورقو غاچنا غليصوم اتي انستيتيوت زمناوي تكنولوجيات بمتنقار مچو كباب سراح مفتار كم زخالون غليصولم سلازخونه اتي تكال تودادارن صقم فتحان سرعتي مصنعتن مرمرن ناسالطه كم زركب بمحبار ببرك عالم توداداري زخونو 56 وصيتات مرمر اب عالم لخ جورنالات كم زحتمه كم ابنت صرحملهم كابتن وصيتات مرمر توم تشعته مسل واننت امراوي نبرت كم زركبو بمغلاص اذا عمت اذا عوت اب كالوت وصيتات مرمر تطناخيرو كم زقصلون ارغاغيصوم يوم إثيوبيا أب مبرق أفريقيا توداداري زخون أكاديمي بابور كم تهنس تفريطلهم أتي أكاديمي زهنس أب كتما بشفتو وردا كيلولي انتخون هنساتو أب العليسان كلتن هكتار مريض زعرف مقانو دما تملاخيطلهم منستر ترانسبورتن لوجيستيكس نالو مسلمين وانا فصامي سرا كوربوريشن بابور مدر إثيوبيا انجينير هيلينا بلاچاون أب كتما بشفتو وردا كيلولي امنكورناعتي أكاديمي أمبيروملهم منستر ترانسبورتن لوجيستيكس نالو مسمي بتوان كم زبلو قلنا قلني زرقحة مس كل نقرب تحقرات زي تأساسرو زمناوي مسارة المعاتات بابورتي اندستريون كاب صقعتنينت وصاين ملقاق استراتيجي سغغر تكنولوجي تحنصيصو تغباراوينا تغبرا يزركب لهم
ዋና ፍጻሜት ስራሕ ኮርፖሬሽን ባቡር ምድሪ ኢትዮጵያ ኢንጂነር ሄሊና በላቸው በግደን ትራንስፖርት ባቡር ምንቅስቃስ ፍርያታት አታውን ወፃን ብዝለዓለ ኩነታት ከም ዘሳልጥየን ገሊፀን ዘለዋ አበ ዞባ ምዕራብ ወለጋ ሆስፒታል ግንቢ ነፃ ግልጋሎት ሕክምና ዓይኒ ወሃብ ምላው ተገሊጾም አበ ዞባ ምዕራብ ወለጋ ፍሬድ ሆሎውዝ ፋውንዴሽን ዝተባሃለ ትካል ምስ ስፔሻላይዝድ ሆስፒታል ዩኒቨርሲቲ ወለጋ ብምትሕባር አበ ሆስፒታል ግንቢ ነፃ ግልጋሎት ሕክምና ዓይኒ ምላው ተሓቢሮሎም እቶም ነፃ ግልጋሎት ሕክምና ዓይኒ ዝረኸቡ ዜጋታት በቲ ዝረኸብዎ ግልጋሎት ሓጎስ ከም ዝተሰምዖም ድማ ተዛሪቦምሎም መተሓበሪ ሕክምና ዓይኒ ፍሬድ ሆሎውዝ ፋውንዴሽን ዝኾኑ አይተ ጌታቸው ገዝሙ ሕክምና ምሽፋን ዓይኒ ሞራ ብነፃ ይወሃብ ምህላው ብምሕባር አበ ፈላማይ ዙርያ ግልጋሎት እቲ ሕክምና ንከባቢ 1,000 ዜጋታት ግልጋሎት ከም ዝወሃብ ተዛሪቦም ክብል ቤት ጽሕፈት ኮሚኒኬሽን ምዕራብ ወለጋም ጸብጺብሎም ፖሊስ አዲስ አበባ አገልግሎቱ ምስ ዕቤት እታ ከተማ አጣዕሙ ንምዕባይ ብዘመናዊ ቴክኖሎጂ ብብቑዕ ሓይሊ ሰብን ናይ ምውዳብ ስርሑ አጠናኺሩ እናቐጸለሉ ከም ዝኾነ ከንቲባ ምሕዳር ከተማ አዲስ አበባ አዳነች አበቤ ገሊጸነሎም ኮሌጅ ፖሊስ ላዕለዋይ መምርሒ ፖሊስ አዲስ አበባ ንፈለማ እዋን ብናይ ባዕሉ ዓቕሚ ዘሰልጠኖም ሕፁያት መኮንናት አመሪቁሎም ኣብቲ ስነ ስርዓት ምረቃ ከንቲባ ምሕዳር ከተማ አዲስ አበባ አዳነች አበቤ ምክትል ኮሚሽነር ጀነራል ፖሊስ ፌደራል ኢትዮጵያ መላኩ ፈንታ አዛዚ ላዕለዋይ መምርሒ ፖሊስ አዲስ አበባ ኮሚሽነር ጌቱ አረጋውን ጻውዒት ዝተገበረሎም አጋይሽን ተረኺቦምሎም ከንቲባ አዳነች አበቤ ኣብቲ እዋን ከም ዝበልኦ ቀንዲ ትኩረት እቲ ምምሕዳር ቁጠባዊ ዓቕሚ ነበርቲታ ከተማ ምህናፅን ማሕበራዊ ህይወት ብምምሕያሽ ዘላቂ ልምዓትን ሕቶታት ሰናይ ምምሕዳርን ብምምላስ ኩለመዳዊ ብልጽግና ምርግጋጽ እዩ ኢለን ዓብይ ጉያ አበ ኢትዮጵያ መበጽሒ ቱሪዝም እታ ከተማ ብዝበለጸ አበ ምዕባይ ልዑል አስተዋጽኦ ከም ዘለዎ ቢሮ ኮሚኒኬሽን ምሕዳር ከተማ አዲስ አበባ ገሊጹሎም ውድድር 10 ኪሎ ሜትሮ ዓብይ ጉያ አበ ኢትዮጵያ ጽባሕ አበ ከተማ አዲስ አበባ ክሳለጥ እዩ ሓላፊ ቢሮ ኮሚኒኬሽን ምሕዳር ከተማ አዲስ አበባ አይታፍታይ ገብረ እግዚአብሔር እቲ ውድድር አመልኪቶም አበ ዝሃብዎ መግለጺ ዓብይ ጉያ አበ ኢትዮጵያ ድምቀት እታ ከተማ እዩ ኢሎም ብተወሳኺ እውን ንማሕበራዊ መስተጋብርን ሕብረትን ሩኡይ አስተዋጽኦ ከም ዘለዎ እዮም ተዛሪቦም ዘሎም ኣብታ ከተማ ንዓይኒ ሰሓብቲ ዝኾኑ ሰፋሕቲ መሰረተ ልምዓት ከም ዝተሃነፁ ብምግላጽ ተሳተፍቲ ትውድድር እቶም መሰረተ ልምዓታት ንመላእ ዓለም ንከፋልጡ እውን ጻውዒት ኣቕሪቦም تملكتي حزر ما بزرزر نبز حزنام زيناتات كحلفكم حتى إذا ولدو الزخونة قداي أفدق بحري ملسي كركب كلهم إثيوبياوان دقاف نو قبرو دياسبورا إثيوبياوان تصويعهم أب وطاي زنور إثيوبياوان تولدي إثيوبيان أب بيراو ربح هاجر بحد نتأتو كمزلو دما تزاري بوملوم نتأبطاب إلشاداي وندماغين بريو برهانن መንግስቲ ሕቶ ኣፍደገ ባሕሪ ኢትዮጵያ ጉዳይ ህላወ ምዃኑ ንማሕበረሰብ ዓለም እናገለጸ ይርከብ። ኢትዮጵያ ብታሪኽ ብሕግን ብመልክዓ ምድርን ዘለዋ መሰል ዋንነት ኣፍደገ ባሕሪ ክኽብረላ ድምፃ ዓወቢላ እናስምዐት እያ ትርከብ። ኩሎም ኢትዮጵያውያን ነዚ ኣብ ምዕዋት እጃሙም ከወፍዩ ከም ዝግባእ ምስ ኢቲቪ ጻኒሕት ዝገበሩ ኣባላት ማሕበረሰብ ዲያስፖራ መልእኽቲ ኣመሓላሊፎም እዮም።
ለምሳሌ ዲያስፖራ አሁን ብዙ አክቲቭ የሆኑ ነገሮችን አድርገናል። ከም ዲያስፖራ ብዙሕ ንጡፍ ምልዕዓል አካይድናና ናብነት ምንቅስቃስ ይከኣል ነይሩ ንግድብ አባይ እውን ክሳብ ቀረባ ግዜ ብዙሓት ዲያስፖራ ቦንድ ብምዕዳግ ድጋፍ ይገብሩ ነይሮም እዚ ድማ ጉዳይ ህላውና ስለ ዝኾነ ጉዳይ አፍደገ ባሕሪ ንዓለም ለኸ ማሕበረሰብ ክነገንዝብ ትጽቢት ይግበር የባህር በር ሸቀጥ አይደለም በር ባሕሪ ሸቀጥ ከይኮነስ ስትራቴጂካዊ ሃፍቲ እዩ ንንግዲ ንቁጠባ ንፖለቲካን ጂኦፖለቲካዊ ስትራቴጂ አድላይ እዩ ነዚ ዝበቅዕ አቅሚ ምህናፅ የድሊ ኣብዚ ጉዳይ እዚ ሕድሕድ ኢትዮጵያዊ አብ ጎኒ መንግስቲ ክኸውን ይግባእ ኢትዮጵያ ንዝሓለፉ 30 ዓመታት ካብ በሪ ባሕሪ ተገሊላ ምጽናሓ ኣብ ቁጠባኣ ዘሕደሮ ጽዕንቶ ኣዝዩ ልዑል ምንባሩ እቶም አባላት ዲያስፖራ ይዛረቡ ኢትዮጵያን ጥቅም የሚጋፉ ውሳኔዎችና ድርጊቶች ተፈጽመው ረብሓ ኢትዮጵያ ዝዳፍኡን ዝጻብኡን ተግባራት ተፈጺሞም እዮም ንዝሓለፉ 30 ዓመታት ኢትዮጵያ በር ባሕሪ ሲናያ ተፈጥራውን ታሪኻውን ዋንነት ዘለዋ ሃገር ካብ በር ባሕሪ ተደፊያ እያ እዚ ከዓ ንኹሉ ኢትዮጵያዊ ዝጎድአ እዩ ኢትዮጵያ ናይ ባዕላ ዝነበረ በሪ ባሕሪ ምስኣና ሕራነ ዝፈጠረሉ ማሕበረሰብ ዲያስፖራ ኢትዮጵያ ኣብ ህንጸት ዓብይ ግድብ ህዳሴ ኢትዮጵያ ዝነበሮ ንጡፍ ሃገራዊ ተሳትፎ ኣብ ሕቶ በር ባሕሪ እውን ተሳትፉ አጠናኺሩ ከም ዝቕጽሎ እቶም አባላት ዲያስፖራ ኣገንዚቦም እዮም ኣብ ዝተፈላለዩ ከተማታት ኢትዮጵያ ዝተሰርሑ ሜጋ ፕሮጀክታት ፍትሓዊ ተረባሕነት ቁጠባ ዜጋታት ዘረጋግጹ ምዃኖም ተገሊጹሎም እቶም ዝተሰርሑ ፕሮጀክታት ካብ ጽባቐ ብተወሳኺ ስነ ልቦና ዜጋታት ዝጽግኑ ስርዓት ምዃኖም እውን ተሓቢሩ ዘሎ ሙሉ ብርሃን ግርማይ ዝርዝር ኣለዋ ንሕበይት ሃገር ኣዝዮም ወሰንቲ ዝበሃሉ ሃፍትታት ተፈጥሮ ካብ ዝሓዙ ሃገራት ዓለም ኢትዮጵያ ሓንቲ እያ እኹል ሃፍቲ ተፈጥሮ ንስራሕቲ ሕርሻ ዝስማማዕ ንብረት ኣየርን ኣፍራይ ዝኾነ ሓይሊ ሰብን ማዕድናትን ፍልፍል ሓይሊ ዝሓዘት ሃገር እያ ኢትዮጵያ እዚ ኮይኑ እናሃለወ ከም መጠን ዘለዎ ሃፍቲ ተፈጥሮ ከም ዘይለምዐት ድማ ምሁራን የልዕሉ የሚገርም እኮ ጸጋ ነው ያለን ማለት ይቻላል ግን ካለን ብጣዕሚ ዘለንቕ ጸጋ ኣለና ግን ድማ ብመንጽር ዘለና ሃፍቲ ማይ ንሕርሻ ምቹው ዝኾነ ዓይነት ሓመድን ሃፍቲ ሰብ ኣይተጠቐምናሉን ነዚ ምጥቃም ተኽኢልና ጸጋ ዘለዎ ሃገር ምህናጽ ይከኣል እዩ የኢትዮጵያ የመልማት አቅም ዓቕሚ ምልማዕ ኢትዮጵያ ምንም ሕቶ ዘይብሉ ነገር እዩ ኢትዮጵያ ብኩሉ ነገር ምልእቲ ዝኾነት ሃገር እያ ከም ሃገር ለውጢ ከምጽኡ ኣብ ዝኽእሉ ፕሮጀክታት ዝተጀመሩ ምንቅስቃሳት ተስፋ ዘቦ ምዃኖም ምሁራን ይሕብሩ እቲ ዝዓበየ ግድብ ህዳሴ ኢትዮጵያ ንምዝዛሙ ስዒቡ ዝተበሰሩን ዝለዓለ ኣታው ዝሓቱ ፕሮጀክታት ከም ምርኣይ ኣልዒሎም እዚ ኮይኑ እንዳሃለወ ንምንታይ ኢትዮጵያ ከም ዘይለምዐት እቶም ምሁራን ከም ዝስዕብ ይገልጹ በየአካባቢው አንዳንድ ጊዜ የሚነሱ በብከባቢኡ ዝለዓሉ ጎንፅታት ምልዓል ይከኣል እዩ ምስ ሸርፊ ወፃኢ ተታሒዞም ዝለዓሉ ሕቶታት ምልዓል ይከኣል እዩ ጽዕንቶ ዕዳ ወፃኢ ምልዓል ይከኣል እዩ ሰው ሰራሽና ከተፈጥሮ ጋር ተገናኙ ቻሌንጆች አሉ ብዬ ይወስዳለሁ ሰብ ሰራሕን ምስ ተፈጥሮ ዝራኸቡ ፈተናታት ከም ዘለዉ ይኣምን እየ ምስ ተፈጥሮ ተታሒዙ ለውጢ ንብረት ኣየር ምልዓል ይከኣል ሰብ ሰራሕ ጸገማት ድማ ብምኽንያት ሰባት ዝፍጠር እዩ ኣቕሚ ምልማዕ ንከይህሉ ዝገብሩ ፈተናታት ተፈልዮም እናሃለዉ ናብ ድሕሪት ምምላስ ከም ዘይድሊ ኩሉ ዜጋ ድማ ኣካል ፍታሕ ምዃን ከም ዝግባእ እቶም ምሁራን የልዕሉ እዙይ ንምግባር ቆሪፅና እንትለዓል ድማ ሰላም ኣብ ቅድሚት ክኾን ከም ዝግባእ ይሕብሩ አንድ መሆን መቻል አለብን ሓደ ክንኸውን ይግባእ ወሰን ሃፍትና በአግባቡ ምጥቃም ሓድነት እዩ ዝሓትት ብንቀናጅ ብዬ አስባለሁ መቀናጀቱ ከለለ ተንውደብ ዝብል ርእይቶ ኣለኒ ሓበራውነት ተዘይሃልዩ ሃገር ናብ ቅድሚት ክትስጉም ኣይትኽእልን እያ ንዘላ ከይዳ ናብ ጎኒ ብምግዳፍ ተተሒዝካ ንምብልፃግ ኣብ ዝሕግዝ መንገዲ ጠመተ ምግባር ንፅባሕ ዝበሃል ኣይኮነን ክብሉ እውን እቶም ምሁራን ገሊፆም እዮም ሕዚ ድማ ናብ ዜና ወፃኢ ክሰግር ዩክሬን ነቲ በአሜሪካ ዝቀረበ እማመ ሰላም ክትቅበል ሩስያ ጻውዒት ኣቕሪባ ገና ብዕሊ ዘይተገልጸ መስርሕ ሰላም ዩክሬን ኣብ ትሕቲ ቁፅፅራ ዘሎ ከባብታት ምብራቃዊ ዞባ ዶንባስ ንሩስያ ክትህብ ዝብል ከም ዝርከቦ ጸብጻባት ሓቢሮም ኣሎም 28 ነጥብታት ዝሓዘ እማመ ከም ዘይበጽሓ ዝገለጸት ሞስኮ ኬቭ ክትቀበሎ ኣለዋ ክትብል ድማ ጸዊዓላ ብዛዕባ እቲ ጉዳይ ምስ ላዕለዋይ ወታደራዊ ጉጅለ ልኡኽ ኣሜሪካ ዝተዘራረቡ ፕሬዚዳንት ዩክሬን ቮሎዲሚር ዘለንስኪ ግን ንክብረት ሃገሮም ኣሕሊፎም ከም ዘይህቡ ብምንጻር ምስ ዋሽንግተን ክላዘቡ ምዃኖም ኣፍሊጦም ክብል ዝጸብጸቦ ቢቢሲ እዩ
أب مودعتا مع زينا قدمي مزامنا قند زيناتات سعلت كزخاخركم قدامي منستر أبي أحمد قلنا قبائي G20 مس بريزيدان دوب أفريقيا سيريل رامافوزا ذات يوم حتى زي ولد زخنة قدام أفدق بحري مسك ركب كلهم إثيوبيا وان دقاف كجبرو دياسبورا إثيوبيا وان تسويعهم كاب زينات يوكرين نتي بأمريكا زقرب أمام السلام كتقبل روسيا تسوي تقريبا باركس تملكتي مع زينا بزي زازم سلامك تالكم عزينا نمسكن سناي معلتين